لومي ناتسمع زركب حبريتا بزعباتان العلي 15 عامات أو سدة سعودي عرب الناس رح زتريتو جزا بولادتها تطاليما تبهايلا دحري أب محورا وميديا وصيات أجمع من نجارة كل سبب حزينو كم زنبره زفلتيو إنه لوم دما بزعبا مرهاوي تسفاي إتا جزا بولادتان بحواتان بسبعي أديان تطاليما زنبرت لومي صبق سامي ناتسمع يركب زيد ما بزعبا تجزا زملكتي خون مالتيو مرهاوي تسفاي ونستناغرتو ويدمازم محلالفتو ملأختي الله زينتا يمثل بزعبات جزاخه فردي لمن توهاوه نتا طلام ولاديت ويسن مرهاوي تسفاي نزبل زرزر حبريتو نواخم كنبلنا بزعبا زي قداي زي مالتو نلعلي سلست سومنات زوسدن تخون زي كركر زي مالتو بشماغل ايكون نيلوا نابناي حقي اكالاتهم ريحات كم زنبرت زفلت يوس كاو زعالت زي ادما لعلن تحت نابلت دحري مصناح لومي بزعبات جزاغن ውሳኔተ መሐላሊፉሎ ማለትዩ እዚ ጉዳይ ንኹሉ ሰብ አገሪሙ ዝነበረን ፍላይ ድማ ነተን ኣብ ስደት ስዑዲ ዓረብ ዝርከባ ሕማ ተስፋ መቁረጺ ዝነበረ ኩነታትዩ ብደማን ራሕፃን ዝስርሑት ገዛ በወላዲታ ተጠሊማ ተባሂላ ንኹሉ ሰብ እናገረመ ዝነበረ ጉዳይ እዩ ሎሚ ግን ቶም ናይ ሕጊ አካላት ዘመሐላለፍዎ መልእኽቲ ያሎ ዚንታይ ይመስል ንዝብል ዝርዝር ሓበሬቱ ብሓጺሩ ናዋኹም ክነብን ንኸውን ብተወሳኺ ድማ ብጣዕሚ ትምሕዘኒ ዝኾነ ሓበሬታ ካብ ስደት ስዑዲ عرب لومي ناتسمع يركب مالتيو إذا بمثلي تريوا زلخم نباري سدة سعودي عرب زخونت نلعلي شدشت عامات أو سدة سعودي ناقل قلت دحري مزنح كدمي كلتا معالتي بزعبا إذا سبزيئة مالتون قول عنايتهم قزاه قتل خيتا وهيلا نابنا حقي قريبا كم زنبارت زفلتيو دحري كلتا معالتي كركرن دحري استفالا لي نقرات كوم دماتهم استحاور وازنور إنباستات ون ملأختي بمحلافن لو مغن بزحزن ملكيعو إذا سبزيئة موت فردي تفريد وازبل حبريتا ناتسمع يركب مالتيو بطعمي زحزن إذا سوزي أنتاي قطيموا أنتاي بصحة موت فردين من تاي تفريدو نزبل زرزر حبريتو نواخم كنبل نخون زيد ما بزحت مهارلو نغريب فلا يدما نتم أب سدت سعودي عرب اتركوا دكي أنستيخون دكي توعاتيو كابزا سوزي أنتاي عينت ملأختي كنوسد نزبل زرزراتو نواخم كنبل نخون نزي channel نزي حدث تداخون خم سبسكرايب ناولخم أولاتنا لايك شير ناولخم مدواتنا سكاب موداتا حابيركم نصنحو فلما نابتيس كاب زعالت زياه زرارة زعابا قداي فوتيرو زنبره قداي مرحوي التسفاي اتين العلي 15 عامد او سدت سعودي عرب الناس رحت ليتن قترن كفليت بوزح حمام تسكيمة بدمان راحتان زسرحتو غزا بولادتان بسواي اديان بحواتان تتقليمة دم اننا معتا محوراو ميديا وصيا حقزوني دمصي خونني غزاي تتقليمة انابلت دمصا الناس معت كم زنبرت زفلت يو لومي بزعابا زياغن بصفيحو الزرارة بزعابا قداي فوتيرو يركب مالتيو مرهاوي تسفاي كمتي النات نجر الزنبرة ولدين نابراين عرسين كم محشلا سدة سعودي عرب مريسا زاسب زيا ابتوان سدة سعودي عرب ابتخدلو زي فولت سبي اللي في الليلما او سدة سعودي عرب تركبا دكي انستيخون دك توعاتيو كوتاس كله ناي سدة مقدي زفلت يو بزح حمام تسكيما او سدة سعودي عرب بصحة او دما صراحة زنسو رخيبا دحري وانات دما ولدي ابزل على بركي كبصحهم علني احواتاون كبصحهم علني ابزولتلو اذا سبزيا ولده بعقمم دخم زولو سلازنورو نتم احواتا امهرا نتم ولداون ابزل على درجه ابصحا كل نجر غيرا دحي وان دما غزا كتغزيا حسيبا محراو ميديا وصياون او قلم حدتنا تنغرتو زنبر تاريخيو مالتو اذا سبزيا غزا كتغزا ابز حسوتلو تي غزا اب مقله خوينو بناي ولاديتا شوميا كتغورو حسيبا مرهاوي تسفاي جن فلما استولدتلو اب ايرترايا نجر جن مقله مصيا ناب تግራይ አትያ ማለቱን ኣብ ከተማ መቀለ ንብዝሕ ዝበሉ ዓማውቲ ዝነበረትን ዕብየታውን ኣብ ከተማ መቀለ ከም ዝነበረ እያ እትናገር መርሃዊ ተስፋይ ማለት እዩ እዛ ሰብዚኣ ማለቱን ኣብ ስደት ስዑዲ ዓረብ ኮይና ገዛኣ ክትስርሕ ገዛኣ ክትገዝእ ኣብ ዝሓሰበትሉ እዋን ነታ ወላዲታ እያ ሓሳብዚ ኣማኺራታ እቲ ገዛ ድማ ኣብቲ ግዜ ንሱ ብዝነበረ ጥርጣሬ ማለቱን ምስቲ ምስ ኣዲኣ ዘሎ ንዓኣ ክወልዳ ስለ ዘይኽእል
ዝመስል ወይ ድማ ሰብኣይ ኣዲኣ ስለ ዝኾነ ካብዚ ብዝተበገሰ ድማ ንሶምን ነቶም ኣሕዋተይን ኣይእሞንን ብዝብል ነገር ግን እዛ መርሃዊት ተስፋይ ወላዲት ተኣማኒት እያ ወላዲት ኣይትጠልምን ብዝብል ብናይ ወላዲታ ሹምያ ጌራቶ ማለት እዩ እታ ወላዲታ ድማ ድሕሪ ግዜ ገንዘብ ለኣኺ እናበለት ንልዕሊ 2.3 ሚልዮን ወጻኢ ዝተገበሮ ገዛ ተሰሪሑ ድሕሪ እዋን ድማ እዚ ሕማማት እዚ ተፈጢሩ ማለት እዩ እታ ወላዲታ ማለት እውን ናይ ጓላ ገዛ ምስ ስርሐት ካሊእ ሓሳብያ ክትሓስብ ክኢላ ነገር ግን ኩነታት በፂሑ መርሃዊት ተስፋይ ድማ ድሕሪ 15 ዓመት ወለደይ ኣብ ዝለዓለ ብርኪ ኣብፅሐየ ኣሕዋተይ ኣምሂረየ ገዛይ እውን ኣስሪሐየ ኢላ ኑርኣን ሓዳራን ክትምስረት ኢላ ናብ ትግራይ ኣብ ዝኣተወትሉ እዋን ኣብ ትግራይ ከይዳ ድማ ንዓ ዝመስል ረኺባ ሓዳር ክትጅምር ኣብ ዝሓሰወትሉ በኣርከስ እቲ ዝተሰርሐ ገዛ ሱማ ንኽተዝረላዕያ ነታ ወላዲታ ኣብቲ ግዜ ንሱ ሕቶ ኣልዒላትላ ማለት እዩ ኣብዚ ግን ብዘደንግፅ መልክዕን ማንም ሰብ ዘይፅበየን መርሃዊት ተስፋይ እውን ዘደንገፀ ኩነታት እዩ ተፈጢሩ ማለት እውን እቲ ገዛ ናይ መርሃዊት ከም ዘይኮነ ነገር ግን እታ ወላዲታ እውን ብሹማ ክትዝረላ ከም ዘይትኽእል ኣብቲ ገዛ እዚ ድማ ዘሕልፍኩየ ከም ዘይብልኺ ኢላ ከም ዝተዛረበታ እዩ እናተሓበረ ነይሩ ካብዚ ብተበገሰ ድማ መርሃዊት ተስፋይ በቲ ሰምዖት ቃል ደንጊፃ ሓሚማ ኣብ ሆስፒታል ኣቲዋትሉ ዝነበረ ኩነታት እውን ነይሩ ማለት እዩ ነገር ግን መርሃዊት ተስፋይ በቶም ኣብቲ ከባቢ ዝነብሩን በቶም ቀረባ ቤተሰብን እቲ ገዛ ባዕላ ከም ዝስርሐቶ ኣመስኪራ ብሽምግልና እውን ማለት እውን ነታ ወላዲታ ድሕሪ ምእማን እታ ወላዲታ እውን እቲ ገዛ ናይ መርሃዊት ተስፋይ ምዃን እያ ኣሚና በኣርከስ ኣብዚ እዋን እዚ ሱመይ ኣዝርለይ ኣብ ዝወለትላ እዋን ሱማ ክትዝረላ ከም ዘይትኽእል እያ ሓቢራትላ ማለት እዩ ኣብዚ ብዝሕዝን መልክዑ በኣልከስ ድሕሪ እቲ ንኹነታት ብሽምግልና መኪራቶ ብሽምግልና ኣይከውንን ምስተባሃለ ድማ ነታ ወላዲታ ብሕጊ ኣትሒዛታ ናብ ቤት ማእሰርቲ እውን እቲዋታ ከም ዝነበረት ዝፍለጥ እዩ ኣብቲ ቤት ማእሰርቲ ድማ ዝተፈላለየ ቃለ ምሕተት ነታ ወላዲታ ይቐርባ ነይሩ እዩ በኣርከስ እታ ወላዲታ ብዝሕዝን መልክዑ እቲ ገዛ እዚ ማለት እውን ናይ መርሃዊት ተስፋይ ገዛ ድሕሪ ምስራሕ ውዕሊ ሓዳር ዘይነበራ ምስቲ ሰብኣያ እያ ውዕሊ ሓዳር ክትፍፅም ክኢላ እምበኣርከስ ኣብዚ እቲ ናይ መርሃዊት ገዛ እታ ወላዲታ ጥራሕ ከይኮነት ወዳኢት ድማ ናይቲ ሰብኣያ ኣዲኣ ፊርማ እውን ከም ዘለዎ ኣብዚ ገዛ ምዛር እዚ ድማ ናቱ ፍቓድ እውን ከም ዘድሊ እያ ነጊራታ ድሕሪ እዚ ኩሉ ድማ መርሃዊት ተስፋይ እውን ጠበቓ ኣቋፂራ ነይራ ብጠበቓ ድማ ማለት እውን እቲ ገዛ ናይ መርሃዊት ምዃኑ ተመስኪሩ ነገር ግን ከዝረላ ከም ዘይኽእል እያ እናተሓበረ ነይሩስ ካብዚ ዓለት እዚኣ እውን ዝነበረ ክርክር ማለት እዩ ሎሚ ግን ብዝሕጉስ መልክዑ እቲ ገዛ እዚ በቶም ጠበቓ ዝወፀ ምሽጥር እንተደኣ ኮይኑ ናብ መርሃዊት ተስፋይ ተመሊሱ ዝብል ሓበሬታ እናተሰምዐ እዩ ነታ ወላዲታ እውን ማለት እውን እቲ ገዛ ዋንነት ድሕሪ ምዛር ናይ መርሃዊት ተስፋይ ድሕሪ ምዃን መርሃዊት ተስፋይ ድማ ብፍቓዳ ሓደ ገዛ ነቶም ወለዳ ከም ዝሃወቶም እዩ ጽቡቕ ሓበሬታ እናተሰምዐ ይርከብ ነገር ግን እታ ወላዲታ ናብ መርሃዊት ተስፋይ እቲ ገዛ ሙሉእ ሙሉእ ከም ዝዘረቶ በቶም ናይ ሕጊ ኣካላትን በቶም ሽማግልን ድማ ሓደ ገዛ ነቶም ወለዳን ነቶም ኣሕዋታን መዕረፊ ተባሂሎም ከም ዝተባሃውን ሓበሬታ እናወፀ ይርከብ ማለት እዩ ኣብዚ ብዛዕባ መርሃዊት ተስፋይ ንልዕሊ ሓደ ወርሕን 3 ሰሙንን ዝወሰደ ክርክር ሎሚ በዚ ነገራት እዚ ተፈፂሙ እናተባሃለ እዩ ሓበሬታ እናወፀ ዝርከብ ዘሎ ማለት እዩ ካሊና ብተወሳኺ ሓበሬታና ድማ ኣብ ስደት ስዑዲ ዓረብ ሕዘኒ ዝኾነ ፍጻመ ዝተፈጸመ ኣሎ እታ ኣብ ስክሪን ትምልከትዋ ዘለኹም ነባሪ ስደት ስዑዲ ዓረብ ዝኾነ ትግራወይቲ ቅድሚ 2 መዓልቲ ናይቶም ገዛ ቆልዓ ቀቲልኺ ተባሂላ ናብቶም ናይ ሕጊ ኣካላት ዓረባውያን ቀሪባ ከም ዝነበረት ዝፍለጥ እዩ እዚ ድማ ኤምባሲታትን ካሊእ ኣብቲ ከባቢ ዝርከቡ ሰባት እውን ድምፂ ንክኾንዋ ናብቲ ናይ ሕጊ ኣካላት ከይዶም ነይሮም እዮም እዚ ህፃን እዚ ዝሞተሉ ኩነታት ኳ ዘይተፈለጠ ነገር ግን ሞይቱ ኣብ ውሽጢ ላውንደሪ ከም ዝተረኸበ እዩ ሓበሬታ እናወፀ ዝርከብ ስለዚ ድማ እቲ ላውንደር እውን ንስኺ ክትውልዕዮ ክትኻፍትዮ ትኽእል ተባሂላ እያ ናብቶም ናይ ሕጊ ቃሪባ ነይራ እዚ ነገራት እዚ ድማ ተምልጥ ደኾን ተባሂሉ ብዝተፈላለየ ድምፅታት ዝኾኑዋ ሰባት እውን ነይሮም እዮም ነገር ግን ሎሚ ብዝሕዝን መልክዑ እዛ ሰብ እዚኣ ወይ ድማ እዛ ነባሪ ስደት ስዑዲ ዓረብ ዝኾነ ትግራወይቲ ሎሚ ሞት ፍርዲ ተፈሪድዋ ዝብል ሓበሬታ ካብ ስደት ስዑዲ ዓረብ እናወፀ ይርከብ ማለት እዩ ክቡራት ሰማዕትና በኣርከስን ሎሚ ዝወናዮም ዝርዝር ሓበሬታና እዚኦም ይመስል ነይሮም እስካብ መወዳእታ ሓቢርኩም እናፀናሕኩም ካብ ልቢ እናመስገና ኣብ ዝቕፅል መደባትና እስካብ ንራኸብ ሰላም ሰናይ ጸኒሕቲ ይጎረልኩም ሰላምታ ይናኹም